መሬት ካብ ምሸት ናብ ለይቲ ተቐይሩ። ድሮ ወጊሑ ፍርቂ መዓልቲ ኣኸለ። ሓጎስ ስራሕ ውዒሉ ገዛ ኸይዱ ተመሲሑ ንስራሕ እንዳተመልሰ ንረሃዋ ደሃያ ክገብር ናብታ ናይ ጎረቤት ቴሌፎን ደዊሉ። ናይታ ሰበይቲ ድምፂ መን ኢኻ ዝብል እንዳተጸበየ ካናሪ ድምፂ ረሃዋ ብትሑት ልሳን "ሓጎስ ሓወይ ከመይ ውዒልካ? ክድውል እንዳበልኩ ናባኻ ደዊልካ።" "ረሃዋ ከመይ ውዒልኪ? ትፈልጢ ናይ ጎረቤትኪ ድምፂ መን ኢኻ ዝብል እየ ክጽበ ጸኒሐ።" ረሃዋ ቁሩብ ስሒቓ "ትማሊ ከመይ ኣቲኻ? ተስፋ ክንኾንቲ ይኮነን ብሰላም ኣትየ። ስራሕ ዲኻ ዘለኻ?" "ኖኖ ገዛ ኸይደ ተመሲሐ ስራሕ ይምለስ ኣለኹ። ሓጎስ ንራኸብ ዶ ጽባሕ?" ክብላ ምሒር እንዳተሰከፈ እታ ዘረባ ከይተረድአቶ ካብ ኣፉ ሞለቖት። "ረሃዋ ጽባሕ ይጥዕመክ እንተኾይኑ ደኣ ዘይንራኸብ?" ረሃዋ ድማ "ይጥዕመኒ" በለቶ። "እሞ ሰዓት 4 ናይ ምሸት ኣብታ ናይ ትማሊ ዶ ንራኸብ?" "ሕራይ ናይ ጽባሕ ሰባት ይበለና። ኣሚን ራህዊ፣ ብሩህ መዓልቲ፣ ብሩህ መዓልቲ ሓጎስ" ኢላ ስልካ ዓጸወታ። ሓጎስ ብተሓጓስ ናብ ቆልዓ ተቐየረ። መሬት ዓሪቡ ሓጎስ ስራሕ ዓጺዩ ካብ ስራሕ ንገዛ ብምኻድ ንሸዊት ሓፍቱ ንጽባሕ ድሕሪ ቀትሪ ስራሕ ክትሕልወሉ ምዃና ነጊሩ ቁሩብ ኣብ ሳሎን ኮፍ ብምባል ኣብ ስራሕ ደኺሙ ስለ ዝወዓለ ብእዋኑ እዩ ደቂሱ። ራህዋ ምስ መሰየ ንዓኣን ነዲኣን ድራር ዝኾነን ኣብ ንእሽተይ ድስቲ ሽሮ ኣሸርያ ምስ ኣዲኣ ድሕሪ ምድራር ብዛዕባ ናይ ጽባሒቱ ምስ ሓጎስ ዘለዋ ቆጸራ ኣብ ዓራታ ኮይና እንዳሓሰበት ንሳ እውን ድቃስ ወሰዳ። ራህዋ ከይተፈለጣ ብድቃስ መሬት ወጊሑ። ሰዓት 8 ናይ ንግሆ ኣኸለ። ካብ ዓራት ተንሲኣ ገጻ ተሓጺባ ኣዲኣ ኣንጊሃ ስለ ዝተንስአት ገዛ ጸራርያ ኣቑሑት ገዛ ሓጺባ ስለ ዝወደአት ራህዋ ናብ እንጀራ ምስንካት እያ ኣትያ። በብወገኖም ኣብ ስራሕ ስለ ዝወዓሉ ሓጎስ ናይ ድሕሪ ቀትሪ ስራሕ ንሓፍቱ ኣረኪቡ ገዛ ከይዱ ነብሱ ተሓጻጺቡ ድሕሪ ምምሳሕ ናይ ቆጸራ ሰዓት ክሳብ ዝኣክል ኣብ መደቀሲ ኣትዩ ጎቦ ኮነ። ቆጸራ ሰዓት ክኣክል 30 ደቂቕ ምስ ተረፎ ሓጎስ ካብ ዓራት ወሪዱ ገጹ ተሓጻጺቡ ናብ ናይ ቆጸራ ቦታ ተበገሰ። ድሕሪ ናይ 10 ደቂቕ መንገዲ ኣብቲ ቦታ ብምብጻሕ ናይ ቆጸራ ግዜ ንኽኣክል ገና 20 ደቂቕ ስለ ዝነበሮ መኪኑ ኣብ ጽላል ፓርኪንግ ገይሩ ክሳብ ትመጽእ ክጽበያ ኣብ ፊት ናይ ቆጸራ ቦታ መኪኑ ፓርኪንግ ገበራ። ድሕሪ ናይ 7 ደቂቕ ምጽባይ ብፊቱ ራህዋ ክትመጽእ ስለ ዝረኣያ መኪኑ ኣተንሲኡ ናብኣ ገጹ ቀረበ። ራህዋ ሓጎስ ብመኪና ገይሩ ናብኣ ክቐርብ ስለ ዝረኣየቶ ናብኣ ገጹ ክሳብ ዝቐርብ ደው ኢላ ተጸበየቶ። ሓጎስ ናብኣ ገጹ ቅርብ ብምባል መኪንኡ ደው ኣቢሉ ብውሽጡ ኮይኑ ማዕጾ ከፊቱ "እተዊ" በላ። ራህዋ ንውሽጢ መኪና ብምእታው "ሓጎስ ከመይ ውዒልካ?" "ኣምላኽ ይመስገን ከመይ ውዒልኪ ራህዊ?" "እግዚኣብሔር ይመስገን ስራሕ ከመይ ውዒሉ?" "ስራሕ ደሓን እዩ።" ተገሪሙ እንዳጠመታ "ኣመና ጸቢቕኪ መጺኺ" ክብል ራህዋ ዋላ ካብ ናይ ካልእ መዓልቲ ብፍሉይ ጸቢቓ ይትምጻእ ንዑ ግን ከምኡ ኮይኑ ስለ ዝተሰምዖ ከይደንጎየ ጽባቐኣ ገሊጹ። ናይ ኣስታት 45 ደቂቕ ድሕሪ ምጉዓዞም ናብ ሓደ ጽምዋ ኣግራብ ዝበዝሖ ቦታ ሒዝዋ ከደ። ራህዋ ዋላ እኳ እቲ ቦታ ደስ ተበላ ብውሽጣ ግን ቁሩብ ፍርሒ ተሰምዓ። ሓጎስ ሕማቕ ሓሲቡ ኮነ ኢሉ ኣብ መጻወድያ ዘእትዋ ዘሎ ኮይኑ ተሰምዓ። ሓጎስ ቀዲምዋ ካብ መኪና ብምውራድ ኣብ ቅድሚት ጋቢና ናይ መኪና ኮፍ በለ። ራህዋ ብድሕሪኡ ብምስዓብ ኣብ ጎኑ ኮፍ በለት። ሓጎስ ድማ "እዚ ቦታ ፈቲኽዮ?" "እወ መንፈስካ ዘርግእ ደስ ዘብል ቦታ እዩ። እወ ከምዚ ቦታ ይፈቱ እየ። ካብ ሰባት መልሲ ዘይትረኽበሎም ሕቶታት ነብስኻ ኣብዚ ቦታ ምስ ሕልናኻ ብምዝርራብ ሓቀኛ ናይ ነብስኻ ሕቶታት ትረኽበሉ ቦታ እዩ።" "ሓቂ ከለኻ ኩሉ ሕቶታት ናይ ነብስና ካብ ሰብ መልሲ ክንጽበ የብልናን። ካብ ሕልናና ንረኽቦም መልስታት ሓቀኛ መንፈስና ዘርግእን እዩ።" ሓጎስ ጽን ኢሉ ክሰምዓ ጸኒሑ ከምዚ ክብል ሓተታ። "ራህዋ ክሓተክ እንዶ፣ ራህዋ መን እያ? ማለተይ ብዛዕባ ነብስኺ እስከ ኣላልይኒ።" ራህዋ እንቃዕ ብምስትንፋስ፣ "ራህዋ ማለት ሓንቲ ብድኽነት ዝዓበየት ምስ ናብራ ሓኾት እንዳበለት ትቃለስ ሰብ እያ" ብምባል ካብ ኣዒንታ ንብዓት ወረድ ክብል ተረድኣ። "ስድራኺ ኸ ማለተይ ኣለዉ ድዮም?" ራህዋ ካብ ምዕጉርታ ንብዓት ወረድ እንዳበለት፣ "ኣቦይ ንዓይ ጓል 6 ወርሒ ነብሰ ጾር ከላ ማማ ኣብዚ ኣሎ ኣብ ዘይትብሎ ከም ዝተሰወረ ክሳብ ሕጂ እውን ሎሚ ይመጽእ ይኸውን እንዳበልና ብተስፋ ንኸይድ ኣለና" ብምባል መሊሱ ካብ ዓይና ዝፈስስ ንብዓት ንገጻ ከም ማይ ሓጸቦ። ሓጎስ ንራህዋ ካብ ብልቡ ደንገጸላ። ኣጆኺ ብምባል ድማ ካብ ጅብኡ ሰፍቲ ኣውፂኡ ንብዓታ ደረዘላ። ቁሩብ ንኽትረጋጋእ ተጸቢዩ፣ "ራህዋ ሓፍተይ፣ ብፈተና ትሓልፍ ህይወት እንዳሓደረት እያ ከም ላማ ትበልዕ፣ ግን ንዓኺ ምዕባይ ኣዴኺ ብኸመይ ሓሊፋቶ?" ክብል ንሳልሳይ ግዜ ሓተታ። ራህዋ ንብዓታ ብምድራዝ፣ "ኣታ ግናይ ኣነ ጥራይ ደይ ከዕልለካ፣ ናትካ ኸ እባ ንስኻ ዕልለኒ?" ሓጎስ ፍሽኽ ብምባል ብዛዕባኡ ሓንቲ ኸይሓብአ ጓሕጒሑ የዕለላ። ድሕሪ እዛ መዓልቲ እምበኣር ርክቦም ብተደጋጋሚ እንዳኾነ መጸ። ሓጎስ ንራህዋ ኣብ ጎና ኮይኑ ክሕግዛ ምስ ነፍሱ ቃል ኣተወ። ራህዋ እንተኾነት እውን ንሓጎስ ካብ ሚሒር ብተደጋጋሚ ምርኻብ ብናጽነት ክትቀርቦ ጀመረት። ኩሉ ግዜ ምስኡ ክትህሉ ትደሊ። ካብኣ ተተፈልዩ ድማ ሚሒር ትናፍቖ። እቲ እንኮ ናይ ህይወታ ጅግና ወዲ ተባዕታይ ሓጎስ ኮይኑ ክሳብ ዝስምዓ ኮነት። ካብ ዕለታት ሓደ መዓልቲ ሓጎስ ኣብ ገዛ ኮፍ ኢሉ ምስ ስድርኡ ድራር እንዳበልዐ እንከሎ ንወላዲኡ ዝኾነ ኣቶ ሰመረ ራህዋ ኣብ ስርሖም ተቖጺራ ምስኡ ክትሰርሕ ንሱን ሓፍቱን ድማ ኣቶ ሰመረ ካልኣይ ትካል ክኸፍት ይሓስብ ስለ ዝነበረ ኣብኡ ክሕግዝዎ ብሕቶ ዝተሰነየ ሓሳብ ኣቕረበሉ። ኣቶ ሰመረ ተቐዳዲሙ ንሕቶ ሓጎስ ሃንጎፋ ኢሉ እኳ እንተዘይተቐበሎ፣ ዳሕራይ ግን ሓጎስ ጽቡቕ ገይሩ ይፈልጣ ከም ምዃኑ ምስ ነገሮ ሕራይ ብምባል ንሕቶ ሓጎስ ተቐበሎ። ሓጎስ ንጽባሒቱ ቅድሚ ስራሕ ምእታዉ ናብ ጎረቤት ራህዋ ዝኾነት ሰበይቲ፣ ምስ ግዜ ግን ሓጎስ ካብ ሚሒር ናብኣ ምድዋል ጽቡቕ ሌላ ዝፈጠሩ ወይዘሮ ደሃብ ደዊሉ ንራህዋ ከተራኽቦ ሓቲቱ። ወይዘሮ ደሃብ ከይደንጎየት ስለ ዘራኸበቶ ንራህዋ ገዛ ይመጽእ ከም ዘሎ ድሕሪ 10 ደቂቕ ኣብ ኣፍ ደገ ክጸንሑ ነጊሩ ቴሌፎኑ ዓጸዋ። ራህዋ ደሓን ድዩ ብምባል ከምታ ዝበላ ድሕሪ 10 ደቂቕ ንደገ ወጸት። መኪና ሓጎስ ኣብ ፊት ገዝኣ ደው ኢላ ስለ ዝረኣየታ ናብኡ ቀሪባ ማዕጾ ከፊታ ብምእታው፣ "ደሓን ዲኻ ሓጎስ? መጀመርታ ከመይ ሓዲርኪ? ካብ ሎሚ ንኔው ስራሕ ምሳይ ክትጅምሪ ኢኺ" ብምባል ኣብ ርእሲ ራህዋ ዘይነበረ ሓድሽ ክስተት ዕላል ተጓበለላ። ራህዋ ጋን ስለ ዝኾና ኣይተረድኣንን ክትብል መለሰትሉ። ንባባ ትማሊ ሰራሕተኛ ክቆጽር እየ ኢለ ምስ ነገርኩ ንሓሳባተይ ተቐቢሉ ሕራይ ኢሉኒ። ስለዚ ወይዘሪት ራህዋ ካብ ሎሚ ኣብ ሓዊ ኾይንካ እንጀራ ምሽቃጥ ገዲፍኪ ኮምፕላ ናይ ድኳን ተኸዲንካ ኣስቤዛ ክትሸጢ ኢኺ ይብለኪ ኣለኹ። ሓጎስ ሓደ መዓልቲ ብዛዕባ ስራሕ ምስ ሓተታ እንጀራ ከም ትሸይጥ ምስ ነገረቶ ካብ ሽዑ ኣትሒዙ ንኣቶ ሰመረ ሓቲቱ ምስኡ ስራሕ ንኽትጅምር ዝሓስብ ነይሩ። ራህዋ ተሓጒሳ ዓይኑ ዓይኑ እንዳጠመተት፣ "ሓጎስ ሓወይ ውዕለትካ ይበዝሐኒ ኣሎ። እንታይ እሞ ክብለካ እየ? ብኣምላኽ ርኸቦ ጥራይ እየ ክብለካ ዝኽእል።" ሓጎስ ሓፍሱ ቁጥዕ ኢሉ፣ "ራህዋ ከምዚ ዓይነት ዘረባ ምሳይ ከይትዛረቢ። ጥራይ ኣብቲ ሰዓት 1 ናይ ቀትሪ መጺአ ክወስደኪ እየ። ተቐሪብኪ ጽንሕኒ" ኢሉ ቻው ኢልዋ ንስርሑ ኸደ። ራህዋ ገዛ ኣትያ ሓጎስ ዘበሰራ ብስራት ነዲኣ ነገረታ። ኣዲኣ ራህዋ ጓላ ተሓጒሳ ምስ ረኣየት ካብቲ ናይ ራህዋ ጓላ ብዝበልጽ ኣዝያ ተሓጎሰት። ሓጎስ ድኳኑ ከፊቱ ቅድሚ ፍርቂ መዓልቲ ስራሕ ስለ ዘይወዓለ ፍርቂ መዓልቲ ንኽትኣኽለሉ ካብ ልቢ ተመነየ። ኣብ ሰዓት ሰዓት ግዜ ብምርኣይ ድማ ንሓጎስ ኢላ ዘይኮነት ንርእሳ ክትብል ፍርቂ መዓልቲ ኣኸለት። ተብተብ እንዳበለ ድማ ስራሕ ዓጽዩ መኪና ኣልዒሉ ንገዝኡ ተዓዝረ። ገዛ ኣትዩ ተመሲሑ ቁሩብ ምስ ኣዕረፈ ንራህዋ ከም ዝበላ መሰረት ካብ ግዜኡ 10 ደቂቕ ኣሕሊፉ ኣፍ ደገ እንዳ ራህዋ ገዛ በጽሐ። ራህዋ ተዳልያ ክትጽበዮ ስለ ዝጸንሐት ናብ ወይዘሮ ደሃብ ምስ ደወለ ከይደንጎየት ዝወጸት። ሓጎስ መኪና ተንሲኡ ብምብጋስ ሰዓት 1:30 ናይ ቀትሪ ኣፍ ደገ ስርሑ ብምብጻሕ ስራሕ ከፊቶም ብምእታው ንብረት ናይ ድኳን በብሓደ መምስ ዋግኦም ከላልያ ጀመረ። ብደገ ወጺኣ ዝወዓለት ሸዊት ንሓጎስ ሓዋ ሰላም ክትብል ንድኳን ተኣለየት። ንውሽጢ እቲ ድኳን ብምእታው ድማ ሓጎስ ሓዋ ሰላም ድሕሪ ምባል ንሸዊት ምስ ራህዋ ኣላለያ። ሸዊት ምስ ደቂ ኣንስትዮ ሕውስ ዝኾነ ባህሪ ስለ ዘለዋ ግዜ ከይወሰደት እያ ንራህዋ ከም ናይ ነዊሕ ዓመት መሓዛኣ ዕላል ከፊታ ክትዕልላ ዝጀመረት። ግዜ ክመሲ ምስ ቀረበ ሓጎስ ንሸዊት መፍትሕ ብምሃብ ስራሕ ዓጽያ ንገዛ ክትከይድ ሓብራ። ንራህዋ ንኸይድ ብምባል ካብ ስራሕ ሒዝዋ ወጸ። ንገዝኦም ቅድሚ ምእታዎም ኣብታ ቀዳመይቲ መዓልቲ ተራኺቦም ሻሂ ዝሰተዩላ ቦታ ብምኻድ ሓጎስ ማክያቶ ራህዋ ድማ ሻሂ ብምእዛዝ ዕላሎም ከፊቶም ከዕልሉ ጀመሩ። "ራህዊ ስራሕ ፈቲኽዮ ዶ?" ራህዋ ድማ "እወ" ድሕሪ ምባል ሓጎስ ኣተኪሩ ክጥምታ ጸኒሑ፣ "ትፈልጢ ኣብ ኣፍኪ ደኣ ኮይኑ እምበር ኣመና ኢኺ እኮ ጽብቕቲ" ብምባል ንራህዋ ብሕፍረት ኣብ ጽፍራ ክትኣቱ ክሳብ ትደሊ ገበራ። ራህዋ ድንን ኢላ ጸኒሓ፣ ቅንዕ ብምባል "ሓጎስ ንስኻ እውን ጽቡቕ ወዲ ኢኻ" ኢላ ተመሊሳ ድንን በለት። ናይ ሓጎስን ራህዋን ኩነታት ካብ ሕውነታዊ ርክብ ወፂኡ ልብታት ክልቲኦም ፍቕሪ ክምገባ ድሌተን ኮነ። ሓጎስ ንራህዋ ምሒር እንዳቐረባ ምስ መጸ መንጽር ናቱ ፍቕሩ ብዝያዳ እንዳወሰኸ ስለ ዝመጸ ሓደ መዓልቲ ንራህዋ ሒዝዋ ናብ ሓደ ጽምዋ ቦታ ብምኻድ ሓሳባቱ ኣኻኺቡ ሎሚ ፍቕረይ ክገልጸላ ኣለኒ ብምባል ኣብ ምዉቕ ዕላል ከለዉ ከምዚ ክብል ነቲ ዘረባ ጀመሮ። "ራህዋ፣ ኣነን ንስኽን እንታይ ኢና? እንታይ ማለትካ እዩ ኣይተረድአንን። ማለተይሲ ናተይን ናትክን ርክብ እንታይ ኢልኪ ምገለጽክዮ? ሕውነታዊ ወይስ ፍቕሪ?" ራህዋ ሕቶኡ ጋን ኮይንዋ ኩነታቱ እውን ደስ ስለ ዘይበላ ናተይን ናትካን ደኣ ኢላ ዘረባኣ ክትጅምር ዘረባኣ ኩሉፍ ኣቢሉ "ራህዋ፣ ኣነ ብፍቕርኺ ካብ ዝሳቐ ነዊሕ ገይረ ኣለኹ። ዋላ እኳ ድሌት ውሽጠይ ቀቢረ ክኸይድ እንተፈተንኩ ፍቕርኺ ግን ከም ሓዊ ኣብ ውሽጠይ እንዳቃጸለን ድቃስ ከሊኡኒ። በቃ ኣነ ናይ ፍቕርኺ ምሩኽ ኮይነ ኣለኹ ራህዋ" ብምባል ርእሱ ኣድነነ። ራህዋ ዋላ እኳ ንሳ እውን ንሓጎስ ካብ ብልባ ተፍቅሮ እንተነበረት ዝዓበየቶ ኣተዓባብያ ካልኣይ ድማ ናይ ኣዲኣ ትሰርሖ ዝነበረት ስራሕን ኣብ ግምት ብምእታው ሓጎስ ዋላ እውን ንዑ ተቐቢሉ ምሳኺ ብፍቕሪ ክነብር እዩ ድሌተይ እንተበላ ስድርኡ ኣይቅበሉንን እዮም ብምባል ኣይከውንን እዩ በለቶ። ሓጎስ ራህዋ ሕቶ ፍቕሩ ስለ ዘይተቐበለቶ ኣይተፍቅረንን እያ ማለት እዩ ኢሉ ብምሕሳብ ሕንቕንቕ እንዳበሎ "ደሓን ኣነ ስለ ዘፍቀርኩኺ ንስኺ ንምንታይ ዘየፍቀርክኒ ይብለክን እየ፣ ምኽንያቱ ፍቕሪ ምርጫ ስለ ዝኾነ" ብምባል በተን ጠሚተን ዘይጸገባ ኣዒንቱ ገይሩ ኣተኪሩ ጠመታ። ንሳ እውን እንተኾነት ብሰንኪ ናይ ኣዲኣ ስራሕን ኣተዓባብያን ንሓጎስ ብልቢ እንዳፍቀረቶ ሪኣ ከይትስእኖ ብምፍራሕ ቃላታ ወታእታ እንዳበለት "ኖኖ ኖኖ ሓጎስ ከምኡ ማለተይ ኣይኮነን፣ ኣነ እውን የፍቅረካ እየ፣ ኩሉ ግዜ ምሳኻ ክህሉ እየ ዝደሊ ግና" ብምባል እቲ ሓቢኣትሉ ዝነበረት ኣዲኣ ንዓኣ ከተዕቢ ትሰርሖ ዝነበረት ስራሕ እንዳነበዐት ኣዕለለቶ። "ግን ይቕሬታ፣ ንምንታይ ክሳብ ሕጂ ዘይነገርክኒ ከይትብለኒ? ተነጊረካ ካባይ ከይትርሕቕ ኢኻ ኢለ ስለ ዝሓሰብኩ እየ" ድሕሪ ምባል ዓይና ክወጻ ክሳብ ዝደልያ ብንብዓት ተነኽነኸት። ሓጎስ ንኻልኢታት ዝኸውን ኣዒንቱ ካብ ራህዋ ኣልዩ ስቕ ኢሉ ብምጽናሕ ርእሱ ኣቕኒዑ ብምጥማት "ዋላ እኳ ኣዴኺ ትሰርሖ ዝነበረት ስራሕ ብዓይኒ ኣምላኽ ሓጢኣት ብመሬት ድማ ኣጸያፊ እንተኾነ ክርስቶስ እኳ ነቲ ኣመንዝራ ሰበይቲ ብዳርባ እምኒ ክቐትልዋ ምስ መጹ ካባኻትኩም እቲ ሓጢኣት ዘይብሉ ሰብ ነዛ ሰበይቲ እምኒ ይደርብየላ" ብምባል እቶም ክቐትልዋ ዝመጹ ሰባት ሕቖኦም ሂቦማ ብምኻድ ክርስቶስ ድማ ንዓኣ ሓፍ ኣቢሉ ብምትንሳእ "ኣቲ ሰበይቲ ሓጢኣትኪ ተሓዲጉልኪ እዩ" ብምባል ዘፋነዋ። "ኣነን ስድራይን እንታወት ኮይንና ኢና ኣብ ኣዴኺ ናይ ዝኾነ ይኹን ፍርዲ ክንህብ? ራህዋ፣ ናተይን ናትክን ፍቕሪ ከምዚታት ኣይዓግቶን እዩ" ብምባል ኣብ ኣፍ ልቡ የእትዩ ጥምጥም ኣቢሉ ሓቖፋ። ራህዋ ድማ ኣብ ደረት ኣፍ ልቡ ኣትያ ክልተ ኣእዳዋ ዘርጊሓ ሓቖፈቶ። እምበኣርከስ ካብዛ ዕለት ኣትሒዞም ራህዋን ሓጎስን ኣሕዋት ዘይኮኑ ኣዝዮም ዝፋቐሩ ፍቑራት ኮይኖም። ንሻድሻይ ወርሒ ገጾም እንዳኸዱ እንከለዉ ሓጎስ ሓደ መዓልቲ ምስ ራህዋ ኣብ ስራሕ ውዒሎም ኣጋ ምሸት ስራሕ ሓጺኦም ንገዛ ኣብጺሕዋ ንስድርኡ ራህዋ ኣፍቃሪቱ ምዃና ክነግሮም ንገዛ ድሕሪ ምእታው ቁሩብ ኣዕሪፉ ስድራ ተኣኪቦም እንዳዕለሉ ሓይሊ ኣኻኺቡ ከምዚ በሎም፣ "ባባ፣ ማማ፣ ኣብ ዝሓጸረ ግዜ ክምርዖ ወሲነ ኣለኹ።" ኣዲኡ ወይዘሮ ትርሓስ ሓጎሳ ብዕልልታ እንዳገለጸት እንከላ ሃንደበት ኣቦኡ ኣቶ ሰመረ ገጹ ጽውግ ኣቢሉ "ምስ መን?" ብምባል ሓተቶ። "ምስ ራህዋ ፍቑራት ካብ ንኸውን 6 ወርሒ ጌርና ኣለና።" ኣቶ ሰመረ "ራህዋ ማለት እዛ ኣብ ሱፐርማርኬት ትሰርሕ ዘላ ቆልዓ ማለትካ ድዩ?" ሓጎስ ገጹ ኣፍሕሽው ኣቢሉ "እወ ንሳ።" ኣቶ ሰመረ ንራህዋ ኣቐዲሙ ብሰባት ገይሩ መጽናዕቲ ገይሩላ ስለ ዝነበረ ፍሽኽ ብምባል ሕርቃን ዝተሓወሶ ኣዘራርባ ገይሩ "ከይትሓስቦ፣ ብህይወት እንከለኹ ምስዛ ኣቦኣ ኣበይ ኣሎ ዘይፍለጥ፣ ኣዲኣ ድማ ሰለፋ ሸይጣ ትነብር ሰብ ክትምርዖ ማለት ኣነ ሰመረ ኣነ ወዲ ዘርኣይ ኣይኮንኩን ማለት እዩ" እንዳበለ ፈኸራ ጀመረ። ሓጎስ ሕርቃኑ ክቆጻጸሮ ስለ ዘይከኣለ ካብ ዘለዎ ብድድ ኢሉ "እንታይ እሞ ኣዲኣ ከምኡ እንተኾነት ነዲኣ ዶ ክምርዓዎ እየ ኣነ ባባ? እንታይ ዓይነት ዘረባ ትዛረብ ኣለኻ?" ኣቶ ሰመረ እንዳሰሓቐ "ዘረባይ ሓንቲ እያ፣ ካብ ጽባሕ ድማ ኣብቲ ስራሕ ከይሪኣ፣ ሕጂ ካብ ገጸይ ርሓቕ፣ ደመይ ከይተፍልሓለይ።" ሓጎስ ካብ ገዛ ብምውጻእ መኪንኡ ብናህሪ እንዳዘወረ ናብ ራህዋ ከደ። ናብ ወይዘሮ ደሃብ ቴሌፎን ደዊሉ ንራህዋ ከተራኽቦ ብምሕታት ንራህዋ ረኺቡ ናብ ኣፍ ደገ ክትወጽእ ነገራ። ራህዋ ክዳን ለይታ ተኸዲና ሓጎስ ገለ ኮይኑ ከይከውን እንዳበለት ብቕልጡፍ ካብ ገዛ ወፂኣ ናብ ሓጎስ ከደት። ንሓጎስ ድሕሪ ሰላም ኢላ ኣብ ምዕጉርቱ ምስዓም ሓጎስ መኪና ተንሲኡ ካብ ናይ ራህዋ ኣፍ ደገ ገዛ ኣልዒሉ ካብ ገዛውቶም ከይረሓቐ ኣብ ሓንቲ ጸልማት ቦታ ፓርኪን ድሕሪ ምግባር ራህዋ ድማ "ደሓን ዲኻ ሓጎሰይ?" በለቶ። እቲ ኩሉ ዘጋጠመ ድማ ዘርዚሩ ኣዕለላ። ከምዚ ክመጽእ ምዃኑ ራህዋ ኣቐዲማ ይርድኣ ስለ ዝነበረ ካልእ ካብኡ ዝዓቢ ክስተት ኣጋጢሙ ስለ ዝነበረ ንዑ ክትነግሮ ወሰነት። "እንታይ ደኣ ስቕ ኢልኪ?" ራህዋ እንቃዓ ብምስትንፋስ "ብስራት ድዩ ክብሎ ዋላ መርድእ? ዘይተረድአኒ ጽባሕ ክነግረካ ሓሲበ ዝነበርኩ ነገር ነይሩ። ገና ሕጂ ክነግረካ ኣሎኒ።" ሓጎስ ኣተኪሩ ብምጥማት "እንታይ እዩ ንሱ?" "ሎሚ ንግሆ ቅድሚ ስራሕ ምምፀኢ ሕክምና ኸይደ ነይረ። ጠኒሰ ኣለኹ።" ሓጎስ ስምብድ ኢሉ "እንታይ ኢልኪ እስከ ድገምለይ?" ራህዋ ንኻልኣይ ግዜ "ጠኒሰ ኣለኹ" ኢላ ምስ ደገመትሉ ሓጎስ ብተሓጓስ ካብ ኣዒንቱ ንብዓት ኣውፅአ። ከምዚ ብምባል ድማ ንኣምላኹ ኣመስገነ። "ኣታ ኣምላኽ ባዕልኻ ጸድፊ ፈጢርካ መደያይቦ ትገብረሉ ምዃንካ እኳ እየ ኩሉ ግዜ ኸመስግነካ ቃላት ዝሓጽረኒ።" ሓጎስ ኣመስጊኑ ምስ ወድአ ንራህዋ "ነዚ ኢኺ መርድእ ድዩ ዋላ ብስራት ኢልኪ ቃላት ስኢንክሉ? እዚ ደኣ ብስራት እምበር ካብ ኣምላኽ ጥራይ ትረኽቦ ብስራት ከኣ እምበር" ብምባል ሕቑፍ ኣቢሉ ግንባራ ሰዓማ። ሓጎስ ሓሪቑ ዝወፀ ካብ ገዛ ክምለስ እንከሎ ግን ብኣንጻሩ እንዳተሓጎሰ እዩ ተመሊሱ። ገዛ ምስ ኣተወ እቲ ስድራ ዘይኣመሉ ቀልጢፉ መደቀሲ ኣትዩ ስለ ዝጸንሖ ሓጎስ ሕልፍ ኢሉ ናብ መደቀሲ ክፍሊ ኣተወ። ኣዲኡ ከኣቱ ሓጎስ ስለ ዝሰምዓቶ ካብ መደቀሲ ክፍሊ ወፂኣ ኩነታት ወዳ ክትፈልጥ ናብ ሓጎስ ብምምጻእ "ሓጎስ ወደይ ከመይ ኣምሲኻ?" ሓጎስ ካብ ካልእ መዓልቲ ብዘይፍለ ብሕጉስ መንፈስ "ኣምላኽ ይመስገን ማማ፣ ንስኺ ኸ ከመይ ኣምሲኺ?" ድምፃ ኣትሕት ኣቢላ "ኣንተ ወይ ኣቦኻ ዝብሎ ዝነበረ ሓቂ ድዩ?" ሓጎስ ከኣ "እንተኾነ ኸሞ ንሓደ ሰብ ዶ ብስድርኡ ትፈርዶ ኢኻ? ኣነ ካብኣ ወፃእ ምስ ማንም ጓል ኣንስተይቲ ክምርዖ ይደልን እየ" ብምባል ነዲኡ ብሕርቃን ተዛረባ። ናብ ሰለፋ ኣደቂሳ ርእሱ እንዳሓኸኸት ከተረጋግኦ ድሕሪ ምፍታን ከምዚ ክትብል ተዛረበቶ። "ሓጎስ ወደይ ነቦኻ ክትስዕሮ ትኽእል ምስ ተረጋግእ ጥራይ እዩ። ራህዋ ከም ዝረኣኽዋ ለባም ቆልዓ እያ ትመስል። ሸዊት ሓፍትኻ እንተኾነት እውን ኣይጸለአታን። ኣቦኻ እውን ቁሩብ ግዜ ጥራይ ሃቦ እምበር ፍቕርኹም ሪኡ ክቕበላ እዩ።" ሓጎስ ካብ ሰለፋ ኣዲኡ ትንስእ ኢሉ ሕቑፍ ኣበላ። መሬት ወጊሑ ሓጎስ ስራሕ ውዒሉ መኪኑ ኣልዒሉ ናብ ራህዋ ተበገሰ። ኣብ ኣፍ ደገ ገዛ ኮይኑ ብምድዋል ድማ ንራህዋ ክትመጽእ ሓቢሩ መኪኑ ኣጥፊኡ። ን5 ደቂቕ ኣቢሉ ምስ ተጸበያ ራህዋ ማዕጾ መኪና ከፊታ ብምእታው ንሓጎስ ከምዛ ከይረኸበቶ ዓመታት ዘሕለፈት ኣዝያ ናፊቐቶ ስለ ዝወዓለት ሕቑፍ ኣቢላ ኣብ ምዕጉርቱ ብምስዓም ምፍናው ኣበየቶ። ሓጎስ ብወገኑ እውን ኣዝዩ ናፊቕዋ ስለ ዝወዓለ ካብ ሕቑፋ ክወፅእ ኣይደለየን። ከምዚ ኢሎም ን3 ደቂቕ ኣቢሎም ብምጽናሕ ሓጎስ ፍንው ኣቢሉ ክልቲአን ኣእዳዋ ሒዙ "ትፈልጢ ንዓኺ ከይረኣኹ ምውዓል ማለት ኣብ ጸልማት ገዛ ንበይነይ ተኣሲረ ከም ዝወዓልኩ እዩ።" ራህዋ "ሓጎሰይ ትፈልጥ ናፍቖትካ ካብ ካልእ መዓልቲ ሎሚ ኣዝዩ ከቢዱኒ ውዒሉ። በጃኻ ምሳይ ወዓል። ራዊተይ ኣብ ሓንቲ ገዛ ንነብረሉ ግዜ ቀረባ እዩ። ስለዚ ንቑሩብ ግዜ ንጸመም። ንገዛ ብዛዕባ ዘጥንሲ መዓስ ኢኻ ክትነግሮም ሓሲብካ ዘለኻ?" "ራዊተይ ቁሩብ ዓቕሊ ክንገብር ኢና። ምኽንያቱ ሕጂ እንተነጊረዮም ሓስየ ከምኡ ኢለ ዝዛረብ ዘለኹ እዩ ክመስሎም። ንስኺ ኸ መዓስ ክትነግርያ ሓሲብኪ ኣለኺ ነዴኺ?" "ትማሊ ካባኻ ምሸት ምስ ተፈላለኹ ገዛ ኣትየ ነጊረያ እየ።" ሓጎስ ስምብድ ኢሉ "እንታይ? ራህዋ ተሃዊኽኪ? ክልቴና ብሓደ ኮይንና ክንነግራ እየ ሓሲበ ነይረ። እሞ ኸ ደኣ እንታይ ኢላ?" ብምባል ትኩር ኢሉ ጠመታ። "ሓጎስ ኣብ ዓራት ምድያምና እዩ እቲ ተሃዋኽ። ሕጂ ክልቴና ነጊርናያ በይነይ ነጊረያ ፍልይነት የብሉን።" ሓጎስ ድምፁ ኣትሕት ኣቢሉ ዓይና ዓይና እንዳጠመተ "ራዊ መጥናሲ ጌጋ ክኸውን ኣይነበሮን ኢልኪ ዲኺ ትሓስቢ ዘለኺ?" ክብል ሓተታ። ራህዋ ብሓንሳብ ዝሓደሩላ ምሸት ኣብ ርእሳ እንዳሰኣለት ንሓጎስ ከምዚ ክትብል ሕቶ ኣቕረበትሉ። "ሓጎሰይ ኩሉ ግዜ ምሽ ብሓደ ኢና? ኣይትጠልመንን ኢኻ ምሽ?" ሓጎስ ጸጉራ እንዳደረዘ "ራህዊ ኣሽንኳይ ክጠልመኪ ካባኺ ንደቓይቕ ክፍለ ይደልን እየ" ብምባል ንራህዋ ስክፍታ ፈጢርላ ዝነበረ ነገር ቀንጢጡ ኣለየላ። ከምዚ እንዳበሉ ድማ እታ ለይቲ ኣብ መኪና ተሓቋቒፎም ኣብጉሕዋ። ከምዚ እንዳበሉ ድማ ፍቕሮም ካብ መዓልቲ ናብ መዓልቲ እንዳወሰኸን እንዳዛየደን መጸ። ሓጎስ ኣሽንኳይ ራህዋ ጠኒሳ ኢሉ ክገድፋ ስርሑ ገዲፉ ለይትን መዓልትን ምስኣ ምውዓሉን ምሕዳሩን ኮነ። ራህዋ ኣመና ንሓጎስ እንዳኣመነቶን እንዳፍቀረቶን ክትመጽእ ጀመረት። ጥንሲ ራህዋ ድማ ምስ ግዜ ምኻድ ሻውዓይ ወርሒ ወዲኡ ናብ ሻምናይ ወርሒ ክጽጋዕ ጀመረ። ሓደ መዓልቲ ክልቲኦም ብሓንሳብ ወክ ክገብሩ ኣምስዮም ንገዛ እንዳፋነዋ እንከሎ ንገዝኡ ሎማዓንቲ ካባይ ነፍሰ ጾር ከም ምዃንኪ ክነግሮም እየ ብምባል ንዓኣ ገዛ የእትዩ ንገዝኡ ተበገሰ። ራህዋ ኮኳ ደስ ኢልዋ እግሩ እግሩ ንሓጎስ ተኸቲላ ብምውጻእ ንድኳን ተበገሰት። ማዕጾ ገዝኣ ዓጽያ ንደገ ምስ ወጸት ሓደ ካብ ሓጎስ ይጉልብት እኳ እንተዘይበልኩ ክንድኡ ዝኣክል ጎበዝ ብድሕሪኣ መጺኡ ደፊኡ ኣውደቓ። ራህዋ ኡይ ብምባል ነቲ ገዛውቲ ናብ ክልተ ለወጠቶ። ሓጎስ ኣብ እንዳ ራህዋ ገዛ መኪኑ ኣርሒቑ ፓርኪንግ ገይርዋ ስለ ዝነበረ ናብኣ እንዳኸደ እንከሎ ብርቱዕ ኣውያት ብእዝኑ ሰምዐ። ሓጎስ እንታይ ደኣሉ ብምባል ናብቲ ኣውያት ዝሰምዖ ዝነበረ ቦታ እንዳጎየየ መጸ። ኣብኡ ክበጽሕ ናይ 20 ሜትሮ ኣቢሉ ምስ ተረፎ ራህዋ ኣብ ልዕሊኣ ሓደ ጎበዝ ካራ ኣውጺኡ ክወግኣ ብዓይኑ ተዓዘበ። ሓጎስ ናብቲ ወዲ ፍጥነቱ ወሲኹ ብምቕራብ ነታ ኣብ ኢዱ ሒዝዋ ዝነበረት ካራ ተጓዩ ሓዛ። እቲ ጎበዝ ካብ ኢድ ሓጎስ ኢዱ ክፍንጸቕ ክብል እታ ካራ ኣብ ከብዲ ሓጎስ የእተወሉ። እቲ ወዲ ብስንባደ እታ ካራ ካብ ከብዲ ሓጎስ ብምውጻእ ወላ ሓንቲ ከይመሰሎ ተመሊሱ ንራህዋ ኣብ ጸጋማይ ኣፍ ልባ ወግኣ። እዚ ክስተት ዘጋጠመ ቅድሚ ክልተ መዓልቲ ኣቶ ሰመረ ነዚ ጎበዝ ልኢኹ ንራህዋ ከቕትላ ነጊሩ። እዚ ወዲ ንራህዋ ድሕሪ ምክትታል ድማ ነፍሰ ጾር ከም ምዃና ምስ ሓበሮ ካብ ካልእ ሸርሚጣ ዝጠነሰቶ ናብ ወደይ ከተጸግዖ ስለ ዝደለየት እያ ብምባል ነቲ ጎበዝ ክቐትላ ከም ዘለዎ ሓቢሩ መንጽር ናቱ ድማ ብዙሕ ገንዘብ ከም ዝኸፍሎ ገበሮ። እዚ ጎበዝ ከም ዝተላእኾ መሰረት ንራህዋ ክቐትል ኢሉ ዋላ እኳ እንተመጸ ሓጎስ በዚ መጺ ብዘይበሃል ኢዱ ምስ ሓዞ ንሓጎስ ምስ ራህዋ ለኪሙ ግዳይ ናይዚ ነገር እዚ ገበሮ። ሰብ ተኣኪቡ ንሓጎስን ራህዋን ተጓዮም ኣምቡላንስ ጸዊዖም ንሕክምና ከብጽሖም ዋላ እኳ እንተኸኣሉ ሓጎስ ብዙሕ ደም ፈሲስዎ ስለ ዝነበረ ነፍሱ ሕክምና ከይበጽሐት ብኡ ንብኡ እያ ትንፋሱ ዝሓለፈት። ራህዋ ቀዳማይ ረድኤት ብምእታው ህይወታ ክትድሕን ዋላ እኳ ትኽእል እንተነበረት እቲ ኣብ ከብዳ ዝነበረ ዕሸል ኣብ ዘይመዓልቱ ክውለድ ግዴታ ስለ ዝነበረ ንሳ እውን ክትሓርስ ክትብል እያ ኣሰር ሓጎስ ዝሰዓበት። ኣብ ከብዳ ዝነበረ ዕሸል ዋላ እኳ ብዘይ ወላ ሓንቲ ጸገም ክውለድ እንተኸኣለ ገጽ ኣቦኡን ገጽ ኣዲኡን ሪኡ ክዓቢ ግን ፍቓድ ኣምላኽ ኣይኮነን። ፖሊስ ነቲ ጉዳይ መጽናዕቲ ብምክያድ ነቲ ቀታሊ ኣብ ትሕቲ ቀይዲ ብምውዓል መርመራ ብምክያድ ድማ ኣቶ ሰመረ ነዚ ጉዳይ ልኢኹ ክፍጽሞ ከም ዝገበሮ ድሕሪ ምንዛዝ ኣቶ ሰመረ እውን ኣብ ትሕቲ ቀይዲ ኣተዉ። ፍርዲ ቤት ነዚ ጉዳይ መምዩ ድማ ንራህዋ ክቐትላ ሰብ ልኢኹ ናይ ሓጎስ ግን ንሱ ከም ዘይኮነ ብምርግጋጽ ኣብ ልዕሊ ኣቶ ሰመረ ጽኑዕ ናይ 25 ዓመት ማእሰርቲ በየነሉ። እታ ዝተወለደት ዕሸል ኣደ ራህዋ ንዓኣ ንምዕባይ ዓቕሚ ስለ ዘይብላ ምስ ኣደ ሓጎስ ማለት ምስ ወይዘሮ ትርሓስ ክትዓቢ ግዴታ ኮነ። እዛ ገጽ ኣቦኣን ኣዲኣን ክትርኢ ዕድለኛ ዘይኮነት ዕሸል ሓድጊ ናቶም ብምዃን ህያብ ብዝብል ስም ዓብያ ድሮኳ ጓል 25 ዓመት ኣኸለት። እምበኣር ዓባይ ጓል ኣኺለ መርዓይ ኣኺሉ ኣብ ምሽብሻብ ዝርከብ ጓል ኣንስተይቲ እየ። መንፈሰይ ምቕሳን ዝኣበየኒ ምኽንያቱ ድማ ኣቶ ሰመረ በዛ መዓልቲ እዚኣ ካብ እስሪ ቤት ወፂኡ ንዓይ ይቕሬታ ዝሓተላ ግዜ ስለ ዝኣኸለት እንታይ ክገብር ከም ዘለኒ ምስ ሕልናይ ይበኣስ ኣለኹ። ህያብ ብፊኒስትራ ገዝኣ ኮይና ኣቶ ሰመረ ብፊት ሳንጣ ሒዙ ምስ ሸዊት ክመጽእ ተዓዘበት። ሸበድበድ ኣትይዋ ናበይ ከም ተብል እንዳጠፍኣ እንከሎ ማዕጾ ከፊቶም ብምእታው ኣቶ ሰመረ ተጓዩ ከይዱ ኣብ ብርካ ድፍእ በለ። ኣቶ ሰመረ እንዳነበዐ ህያብ ጓለይ ዝኣበስኩኺ በደል ዋላ እኳ ዓቢ እንተኾነ ግን ኣብ ብርክኺ ተደፊአ ይቕረ ይብል ኣለኹ። ህያብ ሕንቕንቕ እንዳበላ ተንስእ እሞ ደሓን። ኣቶ ሰመረ ህያብ ጓለይ ካብ ልብኺ ይቕረ ይኹንካ ከይበልክኒ ኣይትንስእን እየ። ህያብ ንኣፊታ ዝነበረት ከም ኣቦን ኣደን ኮይና ዘዕበየታ ወይዘሮ ትርሓስ እንዳጠመተት ሕራይ ይቕረ ይኹንካ ብምባል ካብ ብርካ ኣተንስአቶ። ኣቶ ሰመረ ንህያብ ትንስእ ኢሉ ሕቑፍ ኣበላ። ስድራ ብምእካብ ድማ ቡና እንዳሰተዩ ወጃዕ ክብሉ ኣምሰዩ። መሬት ወጊሑ ኣጋ ሰዓት 6 ናይ ንግሆ ኣቢሉ ይኸውን። ስድራ ተኣኪቦም ካብ ገዛ ብምውጻእ ንኣደ ራህዋ ተማሊኦም ናብቶም ንስለ ፍቕሪ ክብሉ ህይወቶም ዘሕለፉ ሓጎስን ራህዋን ብምኻድ ህያብ ንኽልቲኦም ኣዴታት ዝኾና ብኽልተ ኣእዳዋ ሒዛ ንምብራቕ ገጻ እንዳኸደት ዛንታና ኣብዚ ትፍጸም። ናይ ሎሚ ሒዝናዮ ዝመጻና መደብ ኣብዚ ወዲእና ኣለና። ክሳብ መወዳእታ ስለ ዝተዓዘብኩምና ካብ ልቢ ነመስግን። እዚ ቪድዮ እንተ ደኣ ፈቲኹሞ ላይክ ከምኡ ድማ ሼር ግበሩ። ተመሳሳሊ ቪድዮታት ንኽመጸኩም ድማ ሳብስክራይብ ምግባር ኣይትረስዑ። ኣብ ዝቕጽል ቪድዮ ክሳብ ንራኸብ ሰላም ቅነ። ሰሰናይ ንዓኹም።